ክሪስ ብጣዕሚ ረጒድ ግን ድማ ለዋህ ቆልዓ እዩ። ካብ ቁልዕነቱ ጀሚሩ ዘፍቅራ ጓል ከም መሓዝኡ ትሪኦ ስለ ዝነበረት ሙሉእ ፍቕሩ ዝናዘዘሉ ደብዳቤ ጽሒፉ ኣብ ወረቐት ክህባ ይኸይድ። ግን እቲ ደብዳቤ እንከይተሓሰበ ኣብ ኢድ መማህርቱ ይበጽሕ እሞ ተኣኪቦም የሕፍርዎ። ኣብታ ምሸት ክሪስ ብጣዕሚ ካብ ምንዳዱ ዝተልዓለ ተመሊሱ ንኹላቶም ከም ዘርእዮም ቃል ኣትዩሎም እዩ ዝኸይድ። ቁሩብተይ ግዜ ሓሊፉ ክሪስ እታ ቅድሚ 10 ዓመት ዝኣተያ ቃል ንኸኽብር ናብታ ዝዓበየላ ከተማ ይምለስ። እታ ቅድሚ ሕጂ ልቡ ዝሰበረቶ ጓል እውን ክትኣምን ኣይከኣለትን። ፊልምና ዝጀመረ ኣብ 1995 ኣብ ኒው ጀርሲ ክሪስ ዝበሃል ወዲ እናፋለጠና እዩ። ክሪስ ለዋህን ጽቡቕ ጸባይ ዘለዎን ሰብ እዩ ነይሩ። ይኹን ደኣ እምበር ረጒድን ብሬስ ስለ ዝነበሮን ጨጉሩ ምዕሩይ ስለ ዘይነበረን ብጣዕሚ ሓፋርን ንሰባት ንምቅርራብ ብጣዕሚ ይችገርን ነይሩ። ኣብ ትምህርቲ ቤቱ ድማ ጄሚ እትበሃል ዝፈትያ መሓዛ ኣለቶ። ጄሚ ኣብቲ ትምህርቲ ቤት ኩሉ ዝፈትያን ፍልጥትን ዝኾነት ሰልኪ ምልክዓ ጥራይ ዘይኮነስ ንክሪስ ናይ ቀረባ መሓዝኡን ብጣዕሚ ለዋህ ሰብን ስለ ዝኾነት እዩ። ንድሕሪት ተመሊስና ክሪስ ኣብ መደቀሲኡ መጀመርያ ክንረኽቦ እንከለና ናይ ጄሚ ናይ ሃይ ስኩል ደፍተራ ሒዙ እኒሀ። ኣብ ሓደ ገጽ ድማ ነዊሕ ስምዒታዊ ዝኾነ ፍቕሩ ዝገልጸሉ ደብዳቤ ይጽሕፍ። ኣብቲ ደፍተር ካብቶም ዝዓመቑ ምስጢራቱ ሓደ ይገድፈላ። ንሱ ብጣዕሚ ከም ዘፍቅራን ካብ መሓዛኣ ንላዕሊ ክኸውን ከም ዝደልን። ደብዳቤኡ ጽሒፉ ምስ ወድአ ናብ ሳይክሉ ይስቀል እሞ ናብቲ ምድላው ዝግበረሉ ነበረ ቦታ ይኸይድ። ናብ ውሽጢ ገዛ ኣትዩ እቶም ክልተ መሓዙቱ ይረኽቦም እሞ ክነግራ ከም ዘለዎ ተዋዊዖም ናብ ክፍላ ይሰድዎ። What's going on? I thought it was supposed to be just the four of us. This is your chance to get out of the friend zone. Huh? Oh, he graduated! Woo! ግን ንኽነግራ ድፍረት ኣኪቡ ናብ ክፍላ ይኸይድ እሞ ሃንደበት ቴም ዝበሃል ወዲ ይኣቲ። ቴም ፍሉጥን ኩሉ ዝፈትዮን ተጫዋታይ ኩዕሾ ጥራይ ዘይኮነስ ናይ ጄሚ ናይ ቀደም ኣፍቃሪኣ እውን እዩ። ጄሚ ንኽኸይድ ትነግሮ እሞ ክሪስ ድማ ካብ ዝወደቐሉ ተሲኡ እቲ ናታ እዩ ዝበሎ ደፍተር ንኸንብበላ የልዕሎ። ኣብታ ሰዓት ንሳ ግን ደጊሙ እቲ ማዕጾ ይኹሕኩሕ እሞ ዳስቲ ዝበሃል ወዲ ንጄሚ ዝነበሮ ፍቕሪ ብናይ ደርፊ መልክዕ ክናዘዝ ይመጽእ። When Jane, hold on. God damn it! Come on, Dusty! ግን እታ ጊታር ስለ ዝኣበየቶ ተናዲዱ ሓዲግዎም ይኸይድ። ክሪስ እቲ ደብዳቤኡ ዘንበበቶ መሲልዎ እንታይ ከም ትብል ተሃንጢዉ ዝጽበ ይጸንሕ። ቲሚ ፕራንክ ከምሲሉ እቲ ደፋትር ክቀያይሮ እንከሎ እቲ ናይ ክሪስ ናይ ፍቕሪ ንዛዘ እውን ሒዝዎ ይኸይድ። Chris? Oh my God! ክሪስ እዚ ኣብ ዝፈለጠሉ ሰከንድ ተደናጊጹ እናጎየ ይኸይድ። ግን ኣመና ደንጊኡ፣ ምኽንያቱ ቴም ነቶም ካልኦት መማህርቱ ኣኪቡ እቲ ናይ ፍቕሪ ደብዳቤ የንብበሎም ኣሎ። ክሪስ ሓፊሩ እናጎየ ይወጽእ። ጂሚ እናጎየ ተርክቦ እሞ ብጣዕሚ ከም ትፈትዮ ትነግሮ። ግን ተሓጒሱ እንከይወድአ ጂሚ እትፈትዮ ከም መሓዛ ምዃኑ ስለ ዝነገረቶ ተመሊሱ ይሓዝን። እዚ ከይኣኽሎ ድማ ኣብቲ ምድላው ዝነበሩ ሰባት በቲ መሽኮት ተቐልቂሎም ይቕልድሉ። I love you, Chris. Like a brother. We're friends, right? Shut up, Tim! ብዒንቱ ናይ ንደትን ሓዘንን ንብዓት እናወረደ ድማ ድሕሪ ግዜ ንኹላቶም ከም ዘርእዮምን ልዕሊ ኩሎም ኮይኑ ከም ዝምለስን ቃል ኣትዩሎም ይኸይድ። ከምዚ ኢሉ እቲ ምስሊ ይቕየር እሞ 10 ዓመት ንቕድሚት ንኸይድ። ኣብ ሎስ ኣንጀሎስ እቲ ናይ ቀደም ክሪስ ሙሉእ ንሙሉእ ጠፊኡ ካልእ ሰብ መሲሉ ንሪኦ። ክብደት ሰውነቱ ዝተመጣጠነ እዩ፣ ኣከዳድንኡን ድፍረቱን ድማ ሰማይ ጠቀስ እዩ ኮይኑ እኒሀ። ኣብ ሓደ ናይ ሙዚቃ ሪከርድ መሐተሚ ድርጅት እዩ ዝሰርሕ። ህይወቱ ድማ ብምድላዋትን ቆናጆ ኣዋልድን ዝመልአ እዩ። ኣብቲ ዝነበረ ምድላው እውን እታ ምስኡ ዝጸንሐት ፍቕረኛ ተፋቲሑ ምስ ካሊእ እናተፋለጠ ንሪኦ። ድሕሪ ዝተወሰነ ግዜ ክሪስመስ ንኽበጽሕ ኣርባዕተ ሰሙን ጥራይ ይተርፎ። ናይ ክሪስ ሓያል ሓላፊ ዝኾነ ኬሲ ድማ ፍልይ ዝበለትን ወሳኒትን ልእኽቶ ይህቦ። ሳማንታ ጄምስ እትበሃል ሓዳሽ ናይ ፖፕ ደራፊት ሒዝዋ ንፍራንስ ክኸይድ እሞ ክምለስ እንከሎ እውን ምስ ድርጅቶም ስምምዕ ንኸፈራርማ እዩ። ሰማንታ ብደርፋ ዘይኮነስ ብጸባያ እያ ትፍለጥ። ልዕሊ መጠን ደፋርን ሰባት እተጨንቕን ዓይነት ጓል እያ። ግን ክሪስ ኣብ ሕሉፍ ምስ ሰማንታ ኣብ ዝተቋጸረላ ናይ መጀመርያ መዓልቲ ሆስፒታል ስለ ዝኣተየ ከይዱ ክረኽባ ኣይደለየን። ግን ኬሲ ስለ ዘገደዶ መማረጺ ኣይነበሮን። ክረኽባ ድማ ይኸይድ። ኣብ ሓደ ስቱድዮ ክደርፍ እናሞከረት ትጸንሖ። ግን ምስቶም ዳይሬክተራት እናተባእሰት ስለ ዝሰምዓ እቲ ጸባያ ከም ቀደሙ ዘይኮነስ ገዲዱ ከም ዘሎ የስተውዕል። She's all yours. ክሪስ ንሰማንታ መጀመርያ ክረኽባ እንከሎ ስርሑ እንከሎ ክውድእ ይሞክር፣ ግን ንሳ ፍቓደኛ ኣይነበረትን። ምስኣ ንፍራንስ ንክኸይድ ድማ ተገድዶ። እቲ ምሸት ናብ ኣየር ተሰቒሎም ጉዕዞ ይጅምሩ። ኣብዚ ሰዓት ናይ ሰማንታ ጸባይ ብጣዕሚ እናገደደ ይኸይድ። ምንም ስለ ዘይትግደስ ነበረት እውን ኣሉሚንየም ዝተጠቕለለ ቦሪቶ ናብ ማይክሮዌቭ ተእትያ እሞ እታ ኣየር ትቃጸል። እታ ኣየር ሃንደበት ክትዓርፍ ኣለዋ ተባሂሉ ናብ መሬት ክወርዱ እንከለዉ እውን ክሪስ ኣብታ ቆልዓ ኮይኑ ዝዓበየላ ኒው ጀርሲ ከም ዝዓረፉ ይፈልጥ እሞ ብጣዕሚ ይግረም። ሕዚ እታ ኣየር ንኽትዕረ ዝተወሰነ መዓልታት ስለ ዘድልያ ክሪስ ንዛ ረባሺት ሰማንታ ሒዝዋ ገዝኡ ዘይምኻድ መማረፂ ኣይነበሮን። ኣዲኡ ካሮል ድሕሪ 10 ዓመት ንመጀመርያ ግዜ ሕዚ ስለ ዝረአየቶ ብጣዕሚ ተሓጒሳ ተእዊ እሞ ከይደንጎየት ከዓ ምብካይ ትጅምር። ሰማንታ ብዘይ ዕረፍቲ እናተዛረበት ክሪስ ኣብ ገዛ ኮፍ ምባል ብጣዕሚ ስለ ዘጨንቆ ክንቀሳቐስ ናብቲ ከተማ ይኸይድ። ኣብ ሓደ ባር ድማ እቶም ናይ ቁልዕነት መሓዙቱ ክላርክና ደርላ ተመሪዖም ይረኽቦም። We're married. You're married! Married! I just want to eat you both up. እንከይተጸበዮ እውን እታ ቁልዕነቱ ዝፈትያ ነበረ ጄሚ መስተኣናጋዲት ኮይና ይረኽባ። ጄሚ መጀመርያ ምስ ርእየቶ ብፍጥነት ክትሕባእ ትሞክር፣ ግን ክሪስ ርእይዋ ነይሩ እዩ። መጀመርያ ብጣዕሚ እዮም ተሓፋፊሮም ነይሮም፣ ግን ጄሚ መጺኣ ስለ ዝነበረት ብጣዕሚ ምዉቐት ተሓቋቑፋ ይሓቑፋ። ክሪስ ናይ ቀደም ችግሩ ስሒቦ ንኸይመጾ ስለ ዝፈርሐ ኣብቲ ከተማ ንሓንቲ ለይቲ ጥራይ ከም ዘሎን ናብ ሎስ ኣንጀለስ ክምለስ ምዃኑን ይነግራ። ክኸይድ ኢሉ ግምጥል ይብል፣ ግን ከዓ ንኣ ዝነበሮ ሓያል ስምዒት ክሓብኦ ኣይከኣለን። ኣየሩ ንምዕራይ ዝተወሰነ መዓልቲ ከም ተወስደ ምኽኒ ድማ ተመሊሱ ብሓደ ድራር ንኽበልዑ ይቖጽራ። ኩሉ ነገር ጽቡቕ እዩ ዝኸደሉ ኣሎ፣ ግን ሓንቲ ችግር ኔቶ፣ ሰማንታ ምስ መን እዩ ክገድፋ? ሕዚ እዛ ምስ ጄሚ ዝነበረቶ ቆጸሮ ብሰላም ክውዳእ እንድሕር ደኣ ኮይኑ ንሰማንታ ኣርሒቑ ኣቢሉ ክሰዳ ነይርዎ። ኣብታ ሰዓት እውን ሓንቲ ሓሳብ ትመጸሉ እሞ እቲ ጉርኣ ንኣድቫንቴጅ ተጠቒሙ ኣብ ቀረባ ንዓኣ ዝጽበዩ ብዙሓት ኣድነቕታ ከም ዘለውን ከይዳ ክትደርፈሎም ከም ዘለዋን ይነግራ። ሰማንታ እቲ ጉዳይ ምንም ኣይፈተየቶን፣ ግን ከዓ ክሪስ ምንም ከይዕረፈ እናጎተተ ናብ መኪና የእትያ እሞ ምስ ንእሽተይ ሓዊ ይሰዳ። ድሕሪኡ ክሪስ ንጂሚ ሒዝዋ ናብቲ መሓዙትን ናይ ቀረባ ኣዕርኽትን እንከለዉ ዝኸድዎ ነበሩ ናይ ቀደም ምግቢ ቤት ይኸይድ። እቲ ወግዒ ብጣዕሚ ሞይቁ ብዙሓት ሰሓቕን ናይ ሕሉፍ ታሪኻትን ይለዓሉ። በቲ ወገን ሰማንታ ንደርፊ ዝኸውን ሓሳብ እናኣኻኸበት ትጸንሕ፣ ግን ኣብ ቅድሚኣ ዝረአየቶ ናይቲ ሞል ዓማዊል ስለ ዝነበረ እቲ ግጥማ ብዛዕባኦም ትገብሮ። ግን ሃንደበት ንእሽተይ ሓዉ ንክሪስ ምስኡ እናተዛረበ እንከሎ እንከይፈለጠ ብቴዘር ይወቕዓ እሞ ካብቲ ላዕለዋይ ደብሪ ትጸድፍ። በቲ ወገን ድማ ክሪስ ምስ ጄሚ ዝነበሮ ቆጸሮ ወዲኡ ንገዛ የፋንያ እሞ ድፍረቱ ኣኪቡ ክስዕማ ድንን ክብል እንከሎ ጄሚ ከንፈራ ይሰደደሉ። ክትሓቕፎ ኢዳ ትሰድድ እሞ ብዘሕፍር መንገዲ ሓቒፍዋ ናብ መኪንኡ ይምለስ። ብተግባሩ ሓሪቑ ንደቱ ኣብ መኪንኡ እናውፅኦ እንከሎ ግን ግላቫ ረሲዓ ዝነበረት ጂሚ ትምለስ እሞ ኩሉ እናተፈጠረ ትርኢ። ጄሚ እንታይ ከም ዝፍጠርሎ ኣይተረድኣን፣ ግን ክሪስ ብሕፍረት እቲ ግላቫ ይቐብላ እሞ ቀስ ኣቢሉ እቲ ምስትያ ተደይቡ ንገዝኡ ይምለስ። ኣብዚ 10 ዓመት እዚ ከም ዝበለ ሕማቕ መዓልቲ ገጢሞ ኣይፈልጥን። ንኽረጋጋዕ ድማ ናብቶም ናይ ስኒ ሓካይም ኮይኖም እነው ክልተ ኣዕሩኽቱ ይኸይድ። ምሸት ሓዚኑን ሞራሉ ተሰይሩን ንገዝኡ ይምለስ። ክኣቲ እንከሎ ግን ንሳማንታ ኣብ ሕማቕ ኩነታት እዩ ረኺብዋ። ልክዕ ኣንትዎ ኣብቲ ሞል ክትጸድፍ እንከላ ብርእሳ እያ ዓሊባ። ዋላ ብዙሕ ይኹን ጉድኣታ ደኣ እምበር ሓንጎላ ተነኺኡ ስለ ዝነበረ ብትኽክል ኣይትሓስብን። ኩሉ ተግባራ ድማ ናይ ህፃውንቲ እዩ ተቐይሩ። ክሪስ እዚ ምስ ረአየ ብጣዕሚ ተናዲዱ ንንእሽተይ ሓዉ እናቐጽዖ ይጸንሕ። ግን ሃንደበት ሓላፊኡ ኬሲ ይድውለሉ። ዋና ዓሚሎም ሰማንታ ከመይ ከም ዘላ ይሓቶ እሞ ጽቡቕ ከም ዘላን ኣብ ዝቕጽል ሰሙን ሒዝዋ ከም ዝምለስን ቃል ይኣትየሉ። ድሕሪ እዚ ናብ ጂሚ ይድውል እሞ ኣብቲ መዓልቲ ንዝገጠሙ ነገራት ይቅርታ ሓቲቱ ኣብቲ ዝቕጽል መዓልቲ በረድ ንምንሽርታት ብሓደ ክኸዱ ይሓታ። ኣብቲ ዝቕጽል መዓልቲ እውን ናብቲ በረድ ዝንሸራተትሉ ቦታ ከይዶም ይራኸቡ እሞ ናይ ኤሚ ኣናእሽተይ ተምሃሮ ነኡ ስለ ዝጸንሑ ምስኣቶም ሆኪ ንኽጫወት ይዕድምዎ። ግና ናይ ደገ በረድ ቅድሚ ሕጂ ተንሸራቲቱ ስለ ዘይፈልጥ ይወድቕ እሞ እቶም ካልኦት ቆልዑት እናጸረፉ ኣብ ቅድሚ ዝፈትያ ጓል የሕፍርዎ። ክሪስ ኣብ ቁልዕነቱ ኩሉ ሰብ እናሓፈሮ ስለ ዝዓበየ ብጣዕሚ ይናደድ። ነቶም ቆልዑት ድማ ምስ ሰብኡት ከም ዝጋጠምሎ እናተሸከመ ይደርብዮም። ግን ኣብ መጠረሻ እታ ኩዕሾ ነጢራ ንባዕሉ ግንባሩ ትወቕዖ እሞ ኣመና ስለ ዝተጎድአ ሆስፒታል ክውሰድ ይግደድ። እታ ሆስፒታል ክትወስዶ ክትመጽእ እንከላ ግን እቲ ቅድሚ 10 ዓመት ጊታር ክወቅዕ ዝምኩር ዝነበረ ዳስቲ ንጄሚ ደጊሙ ይረኽባ እሞ ሓደ መዓልቲ ድራር ክጋብዛ ከም ዝደሊ ነጊሩ ስልኪ ቁጽራ ይቕበላ። ድሕሪ እዚ ናብ ዓርኩ ክላርክ ይኸይድ እሞ ስኑ ክስራሕ እንከሎ ማዕረ ክንደይ ከም ዝርበሽሎ ይነግሮ። ክሪስ ሕክምና ወዲኡ ንገዛ ክምለስ እንከሎ ዘይተጸበዮ ነገር ይርኢ። ንእሽተይ ሓዉ ማይክ ነታ ፎጣ ጥራይ ዝተኸደነት ሰማንታ ዝባና እናደረዛ ይጸንሖ። ሰማንታ ዋላ ብዙሕ ኣይትገደስ ደኣ እምበር ማይክ ግዜኡ ብደንቢ እዩ ዝጥቀመሉ ኣሎ። ክሪስ ብጣዕሚ ተናዲዱ ጠጠው ክብሎ እንከሎ ሰማንታ ተመቺዋ ስለ ዝነበረ ተመሊሳ ትኹርየሉ። እቲ ምሸት ሰማንታ ኣየሮም ተዓርያ ስለ ዝነበረት ነቶም ኣብ ፍራንስ ዘለዉ ኣድነቕታ ከይዳ ክትደርፈሎም ኩሉ ምድላዋታ ትውድእ። ግን ክሪስ ምስ ጄሚ ዝነበሮ ጉዳይ እንከይወድአ ናብ ዝኾነ ይኹን ቦታ ንቕንቕ ክብል ኣይደለየን። ከምቲ ዝሓለፈ ግዜ ምኽንያት ፈጢሩ ድማ ንኽትደርፍ ናብ ሓደ ቦታ ይሰዳ። ናይ ሰማንታ ችግር ምስ ፈትሐ ናብ ጄሚ ይድውል እሞ እቲ ምሸት እንድሕር ደኣ ፍቓደኛ ኮይና ንገዝኦም ንኽትመጽእ ይዕድማ። ጄሚ እውን ብጣዕሚ ደስ ከም ዝብላ ትነግሮ። ክሪስ ኩሉ ምድላዋቱ ወዲኡ ንጄሚ ይጽበያ፣ ግን ብጣዕሚ ነዊሕዎ ነይሩ። እቲ ማዕጾ ኩሕኩሖ ክሰምዖ እንከሎ እናጎየ ከይዱ ይኸፍቶ። ግን ዳስቲ ምስኣ ስለ ዝመጸ እቲ ሓሲብዎ ዝነበረ ሰላማዊ ምሸት ሙሉእ ንሙሉእ ይርበሽ። ፊልም ንኽሪኡ ክኸዱ እናተዳለዩ እንከለዉ እውን እቲ ዝተረገመ ዳስቲ ነዲኡ ንክሪስ ምስኦም ንኽትመጽእ ይዕድማ። Come on! How long does it take? እቲ ፊልሚ ብጣዕሚ መሕዘኒ ስለ ዝነበረ ጄሚ እናበኸየት ናይ ዳስቲ ኢድ እያ ትሕዝ። እቲ ንዓመታት ብዛዕባኣ ምሕሳብ ከቋርጽ ዘይከኣለ ክሪስ ግን ምስ ኣዲኡ ኮፍ ኢሉ እዩ ነይሩ። ገዛ ክምለሱ እንከለዉ ዳስቲ ሓዲግዎም ስለ ዝኸደ ናይ ነጻነት ግዜ ይረክብ። ናይ ቁልዕነቶም ትውስታታት እናልዓለ ድማ ክሪስ ረጒድ ቆልዓ እንከሎ ዝተቐረጹ ቪድዮታት እናረኣዩ ይስሕቑ። እቲ ቪድዮታት ርኢኻ ኤሚን ክሪስን ዕድመ ልክዖም ዝፈላለዩ ይመስሉ ነይሮም። በቲ ወገን ሰማንታ ምስቶም ኣብ ክለብ ክትደርፈሎም ዝተቐረበት ሰባት ጽቡቕ ግዜ ተሕልፍ የላን። ንብረት ክድርብዩላ እንከለዉ ድማ ተናዲዳ ወሪዳ ንሓንቲ ትሓንቕ። ኣብቲ ዝቕጽል መዓልቲ ክሪስ ንጄሚ ደጊሙ ክረኽባ እናተዳለየ እንከሎ ንንእሽተይ ሓዉ ማይክ ሓንቲ ወሳኒትን ብደንቢ ክሕልያ ዘለዎን ሕጊ ይህቦ። ካብ ሰማንታ ኣዒንቱ ከልዕል ከም ዘይብሉን ኣበይ ከም ዘሎ ፈጺማ ክትፈልጥ ከም ዘይብላን። ሰማንታ ግን ብሓቂ ኣይደቀሰትን፣ ኩሉ ዝበሃልዎ ነበሩ ነገራት ድማ ሰሚዓ እያ። ግን ክሪስ መከረኡ እዚ ጥራይ ኣይነበረን። ማይክ ኣብቲ ዝሓለፈ ምሸት ናይታ መኪና መሽኮት እንከይዓጸየ ስለ ዝረስዖ ሙሉእ ንሙሉእ እያ ደሪቓ ነይራ። ናብ ቆጸርኡ ሰዓቱ ንምብጻሕ እውን ብፍጥነት ብሳይክል ክጓዓዝ ነይርዎ። ግን ኣብቲ ምድላው ክበጽሕ እንከሎ ልቡ ይስበር። ምኽንያቱ ዳስቲ ቀዲምዎ መጺኡ እቲ ምድላው ሙሉእ ንሙሉእ ተቖጻጺርዎ እዩ። ክሪስ ተናዲዱ ተስፋ ቆሪጹን ካብቲ ገዛ ይወጽእ። ግን እንከይተጸበያ ሰማንታ ብጣዕሚ ቀኒኣን ሓሪቓን መኪና ብፍጥነት ሒዛ ትመጽእ እሞ ናብቲ ውሽጢ ካንሸሎ ተእትያ። እቲ ኣብ ውሽጢ ነበረ ሰብ ደንጊጹ እንታይ ከም ዝተፈጠረ ንምርኣይ ደገ ይወጽእ እሞ ሰማንታ ንጄሚ መጀመርያ ክትሪኣ እንከላ ቀኒኣ ስለ ዝነበረት ቀሪባ ትበኣሳ። ኣገላጊሎም ካብኣ የርሕቕዋ። ግን ክሪስ እውን ምሕረት የውረደሉን ኣብ ፍንጭኡ ሴራቶ ድማ ትኸይድ። ክሪስ ኩሉ ነገር ተባላሽዎን ተዋሪዱን ንገዝኡ ተመሊሱ ብሓዘን ደቂሱ ይጸንሕ። ሃንደበት እቲ ማዕጾ ይኹሕኳሕ እሞ ከይዱ እንትኸፍት ኣብ ኣፍ ደገ ጄሚ ይሪኣ። ክሪስ መጀመርያ ይቅርታ ክሓታ ይሞክር። ጄሚ ግን ከም ዘይተናደደህሉን ይቅርታ ንኽብላ ናብኡ ከም ዘይመጸትን ኣረዲኣ ንውሽጢ ንኽትኣቲ ትሓቶ። እቲ ምሸት እውን ከምቲ ቀደም መሓዙት እንከለዉ ዝገብርዎ ነበሩ ብሰላም ግልጺ ልቢ ንልቢ የውግዑ። ኣብቲ ዝቕጽል መዓልቲ ክልቲኦም ብዛዕባ እቲ ምሸት መሓዙቶም ከማኽሩ ይኸዱ። ክሪስ ናብ ክላርክ ይኸይድ፣ ጄሚ ድማ ናብ ዳርላ ትኸይድ። ጄሚ ንክሪስ ዝነበራ ፍቕሪ ልዕሊ ምሕዝነት ምዃኑ ትናዘዝ። ክላርክ ድማ ንክሪስ መሰናኽል ዝኾነሎ ሕሉፉን ሕማቕ ኣጋጣምን ምዃኑ የረድኦ። እዚ ችግር እዚ ክፍታሕ ዝኽእል ካብቲ ዓዲ ከምቲ ቅድሚ ሕጂ ዝገበሮ ቀልጢፉ ተወፂኡ ጥራሕ እዩ። ምዃኑ ሆስፒታል በፂሑ እናተመለሰ እውን ንዳስቲ ምስ ሓንቲ ነርስ እናተጀናጀነ ይሪኦ። "እንታይ ትገብር ኣለኻ? ንጄሚ ተፍቅራኒ ኢኻ?" ኢሉ ክሓቶ እንከሎ እውን "ኣነ ንዓኣ ዝቐረብኳ ኣብ ሃይስኩል መሓዛኣ ጥራይ ጌራ ስለ ዘትረፈትኒ ሕነይ ንኽፈዲ እየ" ኢሉ ይነግሮ። ክሪስ ግን ንጄሚ ካብ ልቡ የፍቅራ ስለ ዝነበረ ንኸጠንቅቓ ብፍጥነት ንገዛኣ ይኸይድ። መጀመርያ እቲ ፈጺሙ ዘይፈትዮ ኣቦኣ ንጄሚ እዩ ከፊትዎ። ብኽንደይ ሰሓቦ ጉተቶ ይረኽባ እሞ ብዛዕባ ዳስቲ ዝፈለጦ ነገር ከረድኣ ይፍትን። ግን ጄሚ ምንም ኣይተረድኣን፣ ክትኣምኖ እውን ኣይደለየትን። ክሪስ ግን ብጣዕሚ ተናዲዱ ስለ ዝነበረ ይሰክር እሞ ናብቲ ትሰርሐሉ ባር ይኸይድ። ኣብቲ ባር ምስ ዳስቲ እናተዛረበት ትጸንሖ። ጄሚ ምስ ዳስቲ ክትዛረብ እንከላ ጸባዩ ፍልይ ከም ዝበላን ባህሪኡ ከም ዝተቐየረን ተስተውዕል። ሓንቲ ቃል ክትዛረቦ እንከላ እውን ክሪኣ ከም ዘይደሊ ነጊርዋ ይኸይድ። ኣብታ ሰዓት ንሳ ክሪስ እውን ሰኺሩ ናብኣ ይቐርብ እሞ "ኣይበልኩኽን ዶ?" ዝዓይነቱ ወግዒ የልዕለላ። እናተጨቓጨቑ ይጸንሑ እሞ ጄሚ ኣብቲ ትምህርቲ ቤት መሓዛኣ ጌራ ስለ ዘትረፈቶ ብጣዕሚ ከም ዝጸልኣ ይነግራ። ጄሚ ግን ኩሉ ግዜ ክትቀርቦ ትሙክር ከም ዝነበረትን ንሱ ሰነፍ ኮይኑ ዕድሉ ከም ዘይተጠቐመን ትነግሮ። ክሪስ ብጣዕሚ ተናዲዱ ነይሩ። ናብታ ከተማ ምውፅኡ እውን ዓብዪ ጌጋ ዝነበረ ኮይኑ ተሰሚዕዎ እንከይሓደረ ናብ ኣየር ይስቀል እሞ ንገዝኡ ይምለስ። ግን ደኺምዎ ገዝኡ ከፊቱ ኣትዩ እንከየዕረፈ ሰማንታ ኣብ ውሽጢ ከም ዘላ ይፈልጥ። ዝተፈላለዩ ነገራት ብዘይ ዕረፍቲ ክትዛረብ እንከላ እውን እቲ ህይወት ንሱ ፈጺሙ ከም ዘይደልዮ ይርድኦ እሞ ብፍጥነት ናብታ ዝዓበየላ ከተማ ይምለስ። ኣየሩ ተሰቒሉ ክሎስ ኣንጀለስ ይወጽእ። ኣብታ ከተማ ምስ ኣተየ እውን ካብ ኤርፖርት ቀጥታ ናብ ናይ ጄሚ ገዛ ይኸይድ እሞ ንመጀመርያ ግዜ ካብ ቁልዕነቱ ግልጺ ኮይኑ እቲ ሓቂ ክነግራ ይውስን። ኣብ ትምህርቲ ንዓኣ ካብ ዝርእየላ ናይ መጀመርያ ዕለት ጀሚሩ ብጣዕሚ ከም ዘፍቅራ። ጄሚ እውን ምምሳላ ገዲፋ ከም ተፍቅሮ ትነግሮ እሞ ብጣዕሚ ብፍቕሪ ዝተመልአ ን20 ዓመት ዝተጸበዮ ከንፈር ይስዕም። እቶም ሰለስተ ሆኪ ዝጫወቱ ቆልዑት ተገሪሞም እናረኣዩ እውን ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።